ኢለ ግዜ ኣደራኪ እዚ እውን ንህዝቢ ንምስትንጋድ ወይ ድማ ንመራሕትና ፋሲሊቲ ንትማልአ ብከተማ ማጨው ኣመሓደርቲ ዋ ብልምርኾ ተማማኪዑ ሰሓባይ ዝኾነ ኣደራሽ ኣዘጋጀኩም ቀናኹም ሰባት እውን ክብርለኒ እዚ ኣይ ኣነ ሕቶታት እየ ዝሓትት ትርኢቶ እቶም ኣዳሙን ቅድመይ ዝዛረቦ ኣካላት እየ ዝዛረቦ ስለዚ ግዜያዊ መንግስቲ ቅድሚ ግዜያዊ መንግስቲ ኣብ በረኻታት ትግራይ ንህዝቢ ትግራይ ዝምድሓን ተስክንና ሓጭር ግዜ ቢሎ መራእሰይ ትግራይ ሒዞ ኣብ 8 ወርሒ ቅድሚ ከዚ 17 ዓመት ዝወደአና ብረታዊ ቃልሲ ኣብ 8 ወርሒ ትግራይ ሙሉእ ሓራ ክገብሩ ከቢድ ተራ ዝነበሮም ኣካላት ኣብዚኣ ነው ሰለስዮም ኣካል እዮም። ስለዚ ኢላ ከተማታት ምስኣተውና ያው ብትን ነበረ ኩነታት ካብ ክልል ኣምሓራ ምስ ዝመለስና ኣብተካለይቲ ውግእ ጨሪሾም ካ ክፉእና ተሊሞም ኣላውና ካብቲ ዝሓለፈ ውግእ ዝገደደ ተኣሳሲሮም ምስ ናሳያ ሰራዊት ምንቅስቃስ ክገብሩ ከለዉ ኩሎም ምሁራን ተጋሩ ተጋደልቲ ነበራት ኣመራርሓ ሎቕዘይ ዘይክብሉ ከለዉ ኣተገታቸው ረዳ ኣብታ ውዕድ ህወቱ ክሸጥ ኩመት ክስቡ ኣሃምታና በረኻታት ትግራይ ዝሰርሓ ነበረ ስራሕ ከይዱ ልዕሊ 10 መዓልቲ ተዛትዩ ህዝቢ ትግራይ ካብ ሞት ካብ ምንፅፋር ኣድሒንዎ እዩ። ንዚ ድማ ኣነ ሃምግለይ ሃን ደቂ ኣንስትዮ ከም ትግረወይቲ ስፈይ በለ ትብረለኒ እዚ ኢለ ኣብዝና ፈግነት ኣፈላላይ ካብ መጀመርያ ሽዕ መጨረሻ ከም መድረካት ላተቃለስኩ መፅያለ ላተኣከውኩ ላሰማዕኹ ሓሳበይ እውን ኣውቶማቲ ጉዕድል ቁፅፅር ኮሚሽን ናወረዳ እየ ትካልዊ ኣሰራርሓ ጣሓስለ እዩ ልብል እታት ገብራ ዝግበኒ ከዓኒ ላተቃለስኩ መፅ መጨረሻ በዓልና ንሃነፅናዮ በዓልና ላውፃናየ ደንቢ ኣዋጊ ተተሒዙስ ህልም ዝበለ ወንጀል ገበን ተፈፂሙ ጓይትካዩ እቲ ጉባኤ ታዩ ናብ ዋብ ቀፃሊ ህዝቢ ትግራይ ባዕሉ ፈላለዩ በታቲኑ ለሓደ ቦኩራካቱ ክምሰም ዓይናብ ሓደ ማለት እዩ። ስለዚ እና ግዜያዊ መንግስቲ ትግራይ ክንገበሮ ጉዳሻዖ ምንቅስቃስ ንሕና ህዝቢ ትግራይ ለያድሕና ተማዓሰ ተናተና መራቀት ተና መደራደሪት ወረቀታ ኢድና ሊሓዝና ዋይና ካይድ ንምዛው ኣነዚ ልዝ ትግራይ መድሓኒት እዩ ኢለ ይወስድ እዚ ኣይለ ግዜያዊ መንግስቲ ትግራይ ካብ ተዋሃብካዮ ካብ ትሸምካዮ ሰዓብ ጀምር ሽካዕ ከዚ ኣብ ዘና መሰረተ ልምዓታት ስራሕቲ ደለያ ክልተታት ግን ብደንብ ክርአ ኣለዎ። ንኣብነት ፅርጋ መንገዲ ብኣካል እውን ንሪኦም ኣለዎ ከዚ ካብ ማጮ እሽካ ዓዲጉራ በትመራ ዝኒሆ ፅርጋ መንገዲ መቼም ሓለፍቲ ኣሚንካ ንስደር ዝዎ ይኮኑ ልዚ ትግራይ ንመርኮ ሓለፍቲ ግን መማረፂ የለን ጥገና ተግበረሉ ነይርዎ ብሰዓቱ ብዓልኩም እውን ትንቀሳቀሱ ወህዝኩም እውን ክንቀሳቀሰሉ ምእንተን ካልኣይ በራ ንዓዲሽ ስለዋ ብምድያታት ንሕመትኩም እዮም ማካይንስ ወላድ ዒነን ብገመድ እየን ንጉሰ ስለዋ ስለዚ ኣቀዲሙ ከዓ ትኽፍእ ዝበለ ፀገም ዘለዎ ኣነ ሃፍቲ ክረስኳር ይመኮን ብኣደናይ ቲና ሓደጋ ኮይኑ ነይሩ እዩ ዘሎ ፅርጋ መንገዲ እሞ ከም ስለዋ ንናን ግን ግልፂ እዩ ኣብ ስለዋ ተወለደሰ ኩሉ ድግና እዩ ኣብ ምቅላስ ድሒት እዩ ዋላ ብዝ ዝዓይልካ እውን ምስራሕ ስራሕቲ ለይ ምስራሕ ካብ ድፀ ዘምኖ ናጎራ እውን ሃሙ ማለት እዩ ተደሚሩ ኣብ ኣራጀ ሆስፒታል ንሰለስተን ወረዳ ካብ ማእኸል እዩ ሪፈራል ሆስፒታል ትኢሉ ቅድሚ 6-7 ዓመት ትሰሪ ትከፍለለ ከዚ ካስለዋ
አላጀም እዚያት ወልድ መንተን ከቦራ አላጀም እዚያት ቢገል መንተን ከትህ ከም መንተን ናክን ሰለስተውን ተወሰናታ ያታ ትድበርና አላጀብሪ ያህዚ ማለት ስለዚህ ተሰረይታ እድሚ ፍተሽ አሰተምታይ ሶይላ ከፊላናት ቲቪቲውን ነታው ቢዝነስ ትራንስፎርመር መራቲ ናሰልሽ ወረዳ ማያው ተናከይ ሲስተሙ ሶይል ሪፖርት ከፊነቱ ማለት ነገ ሶለለ ታይሲ ካው አራጀ መሆኑ ወን ተጀመረ ፍላናት ማለት ስለዚህ አሁን መሰረተ ልማት ስራ ስራቲ አውቂ ተናጠቀው ማት ሊሆንስ በእንዕና እንደጀመረና የመጨረሻ ናምጽሐ ጸደምኛና ይማዚ ከምዱዋ መንግስቲ በደንብ ተተረየለ ሐሸይ ክብል ይፈቲ ኻሊ አንኮ አዊ ካልዕሎ ካቢዲኑ አብደቃሪ ሰነተወና በጣም ካቢዲ ደቃሪ ሰደሃይና ተፋናማ ጉዳይ ደቃሪ ሰክሊ ትግራክ ፈርሰለት ይባና ንሴት ፍታው ባና ንሴት ማይለህዝ ዋ አል ብቦራላው ኮ ምስራተይ ማሆር ጉዳይ ተደሪው አወዲ ኸይ ሐጠራ ታይፈልተና ባና ንሴት ተዛ በጣም ካቢት ጸገር በጣም ይድህ ትመሊስና ተቃሊስና ተቃሊስና ና ጉዳይ ደቃንስ ቢሮ መስፈራሰ ከን ደቃንስ ይድህ ትመሊስና ይና ልክ አተሆን ግዛ መንግስቲ ተስተካክልና ንሕሸገር ይተደና ከምብ ይቶ ማለት ካው አስስራ ተጋደት ስድራ ተጋደትስ ዋ ደቀን ኮ ካጉጎን ኮ ይናው ሲናላጋደና ይም ፍልተ ሰለስተ ከዝባና ላይ የምናነለ ወቀላይ ነው ያንተ ምንም ስለሌለበት ደግማ ደግኛ አውቁት ለአዲ ኮክቴ አይቱ አገደማ ተወሰነና ነናርና ወድነና ባነና ለጋደና ኸዚ አልህዚ ትግራይ ኮክቴ አይቲ ያ ልጅቱ ኮክቴ ሄላ ተወባ ለቀድሚት ንሮዮ ለቀድሚት ንሮዮ ልሆን ይሁን ራታንሳ ስልጣናይንታ ኸይ ትግማ ትግሚንታ አይንነስ ለትግራይ ተጋደልቲ ለልነጋ ለምትቁና መናሰይ ስራ ተጋደልቲ ተሆነ ለሐሸይ ለየ ሐሳብ ኩድሪግ ያዕኒልህ